ኩላትና ንምነ። ገለ ገለ ነይሮም እዮም። ኣዴና ቅድስት ድንግል ማርያም ኣሕዋት ነይሮማ ዝብሉ። ኣብ ዓድና ዘለዉ ፕሮቴስታንት ኣይብሉን እዮም ከምኡ። ቀደም ዝብሉ ነይሮም እዮም፣ ኤብዮናይት እዮም ዝበሃሉ። ኤብዮናይት ማለት ብእብራይስጢ ማለት እዩ። ኤብዮናይት ዝበሃሉ ብእብራይስጢ ድኻታት ማለት እዩ። እዚኣቶም ንመድሓኒና እውን ከም ኣድሓኒ ኣይተቐበልዎን። ቆልዑ ከለና እናንብቦ ዝነበርና መጽሓፍ ኣርጋኖን ኣባ ጊዮርጊስ ዘጋስጫ ዝደረስዎ እንታይ እዮም ዝብሉ? ወለእሙንቱሰ ሰመዮሙ መጽሓፈ ኤጲፋንዮስ ጸረ ማርያም ይብሉ። ኣባ ቅዱስ ኤጲፋንዮስ ካብቶም ብራብዓይ ምእቲ ዝነበሩ ናይ ቤተ ክርስቲያን ኣቦ፣ ናይ ቆጵሮስ ቤተ ክርስቲያን መራሒ እዩ። ትውልዱ ግን ፍልስጤማዊ ዝነበረ። እቲ መጽሓፍ ኣብ ትሕቲ ዓነን ኣይበጽሐን፣ ግን ብዳሕራይ ግዜ ከገላብጥ ዝበጻሕኩ ፓኖራማ እዩ ዝበሃል እቲ መጽሓፍ። ንዴና ቅድስት ድንግል ማርያምሲ ኣሕዋት ነይሮም እዮም። እወ፣ እቲ ወንጌላዊ ኣሕዋቱ ዝብሎም ኣሎ። እቶም ኣሕዋቱ ዝበሃሉ ሓሙሽተ በጽሕታት እዮም። እተን ኣዋልድ ኣይተጠቐሳን። ሕጂ ክልተ ሓሳብ እዩ ዝነበረ። ካብቶም ናይ ኣብ ቤተ ክርስቲያን ኣቦታት ተርቱልያን ናይ ሰሜን ኣፍሪቃ ኣቦ እዩ ዝነበረ፣ ምሁር እዩ ዝነበረ። በቲ ግዜ እቲ ቋንቋ ቤተ ክርስቲያን ግሪኽ ከሎ፣ ካብ ግሪኽ ናብ ላቲን ዝተርጎመ ንሱ እዩ። ነቱ ብግሪኽ ምስጢሪዮን ዝበሃል ሳክራመንቶ ኢሉ ዝተርጎሞ ንሱ እዩ። ግና ንሱ ዝበሎ እንታይ እዩ? እዚኣቶም ደቂ ዮሴፍ ካብ ቀዳማይቲ ሰበይቱ እዮም እዩ ዝበለ። እቲ ጽሑፍ ኣብ ቅድሚ ዓይንና ኮፍ ኢሉ ዘሎ ግን ደቂ ሓፍታ ንቅድስቲ ድንግል ማርያም እዩ። ልቢ በሉ፣ ሓንቲ መጽሓፍ ዝፈልጥ ሰብ ሓደገኛ እዩ። ቅዱስ ኦገስቲኖስ ብ500 ዝነበረ እንኮ መጽሓፍ ጥራሕ ካብ ዝፈልጥ ኣድሕነኒ ኢሉ። ኣዴና ቅድስት ድንግል ማርያም ጓል ኣቦኣን ኣዲኣን ከኣ ሓፍታ ነይራታ እያ። ኣቦኦም ከኣ ባዕሉ እቲ ቀለዮጳ ዝበሃል ሰብኣይ እዩ። ኣብ ብስራት ዮሃንስ 19 ምዕራፍ ክነንብብ ከለና እንታይ እዩ ዝብል? ምዕራፍ 20 ቁጽሪ 25። ኣብ ጥቓ መስቀል ኢየሱስ ከኣ ኣዲኡን ሓፍትንኡ ማርያም ሰበይቲ እንተ ቀለዮጳይ፣ ሰበይቲ ቀለዮጳን ደው ኢለን ነይረን። ሕጂ እቲ ሓው ዝብል ቃል ብሴማውያን ብብዙሕ እዩ ዝኸይድ። ሓው በዶን በቦን ቃየልን ኣቤልን በዶን በቦን ኣሕዋት እዮም ነይሮም። ደቂ ያዕቆብ ከኣ ካብ ኣርባዕተ ሰበይቲ ስለ ዝተወለዱ በቦ እምበር በደ ኣይጽምብሉን እዮም። ከምኡ ኸኣ ኣብርሃም እቲ ሓደ ወዱ ይስሓቅ ካብ ሳራ፣ እቲ ሓደ ካልኣይ ወዱ እስማኤል ከኣ ካብቲ ኣጋር እዩ። ኣጋር ምስራዊት እያ፣ ገረድ እያ ነይራ እምበር ባርያ ኣይነበረትን። ንምንታይ ባርያ እንተትኸውን ነይራ፣ ዋይ ቅርሸይ ጫሕ ኣቢለ ዝዓደግክዋ እንድየ ኣይትኺድ ምበለት ነበረ። ስድድ ኣለ ኣመት ስለ ወልዳ ዝበለ ሰራሕተኛ ስለ ዝኾነት። ኣሕዋት ከኣ ብተፈጥሮ ሓው ዝበሃሉ። ኣብ ኦሪት ዘፍጥረት እሞ ክመጽእ እየ፣ እቲ መጽሓፍ እናተመርኮስኩ ክኸይድ። ድምጸይ ቁሩብ ደስ ኣይብልን ምስ በለ፣ ግን ንሱ እዩ ዘለኒ፣ ቁሪ ሒዙኒ እዩ። እዚ ኸኣ ኣብዚ ዓድኹም ኣይኮነን። ካብ እግሪ መገደይ ሸመትኩ። ክቡር ማለት፣ በቲ ዓድና ቁሪ እኳ ከይትብሉ፣ ዓድኹም ኣይቁርን። ባዕለይ ሸሚተ እየ ካብ መገዲ መጺአ። እቲ ኣብ ኦሪት ዘፍጥረት ማለት እቲ መጀመርያ ኦሪት እዩ። ብዘለኹም ዓዲ ጀነሲስ ዝበሃል እዩ። እቲ ጀነሲስ ከዓ ኣብ ግሪክ ዝፈለሰ ቋንቋ እዩ። ምዕራፍ 9 ፍቕዲ 5 እንታይ ይብል? እቲ ነፍስኹም ዘለዎ ደምኩምሲ ኣነ ክደልዮ እየ፣ ካብ ኢድ ኩሉ ኣራዊት ክደልዮ እየ፣ ነፍሲ ሰብ ድማ ካብ ኢድ ሰብ፣ ካብ ኢድ ሓዉ። ሓው ብተፈጥሮ እዩ። ብሰብኣዊ ተፈጥሮ እዩ። የግዲ ካብ ኣደን ካብ ኣቦን ኣይኮነን። ንሕና ሴማውያን ባህሊ ዘለና፣ ንሓደ ሰብ ዘይንፈልጦ ክንረኽቦ ከለና፣ ካባና ዝዓቢ እንተኾይኑ፣ ጎይታና ንብሎ ኢና። እተን ሰበይቲ እውን ካባና ዝዓብያ እንተኾይነን፣ ኣደይ ወይ እምበይተይ ክንብለን ኢና። መንእሰይ እንተኾይኑ፣ መንእሰይ እንተኾይና ግን፣ ኣንታ ሓወይ፣ ኣንታ ሓፍተይ ኢና ንብሎ። ብተፈጥሮ ኣሕዋት ስለ ዝኾንና። እቲ ቀደም ትምህርቲ ክደሊ ከለኹ፣ ማይ ይቐድሓ ነይረን ኣንስቲ። እሱ ወለ ኣይፈለኽዎን እቲ ኣበሃህላ። ኣደይ ዓባይ ኢለያ። ዋይ፣ ኣታ ኣዴኻ ኮይነስ ኣዴኻ ዓባይ ከኣ ኮይነ ኢለ። ሓቃ እያ። ንሳ ተሰሚዕዋ ኣበየ፣ ኣነ ግን ዘኽበርኩ ይመስልኒ። ሕጂ ኣሕዋት ክንብል ከለና፣ እዞም ዝኾነ ብባህልና ሓወይ ሓፍተይ ኢና ንብል። እዚኣቶም መጺኦም ግን እንታይ ኢሎም እቶም ኤብዮናይት፣ ማርያምሲ ንየሱስ ምስ ወለደት፣ የሱስ እንተበልናዮ መድሓኒት ማለት ስለ ዝኾነ ቅጽል ኣየድልዮን። ኢድኣልና ዘይንብል እምበር፣ ንምንታይ በሉ፣ እግሪ መገድኹም ኣንትሮፖሎጂ ይኹን ቋንቋ እየ ዝነግረኩም ዘለኹ። ግሪኽ ኢ ዘለዎ እምበር የ የብሎምን። እንግሊዛውያን ሀ የብሎምን እዮም፣ እታ ኤች እያ ዘላቶም። ጣልያን ኮነ ስፓኒሽ የብሎምን ኤች። ሃ ዝበሃል ፊደል ስለ ዘይብሎም። ሕጂ እብራውያን የ ኣለዎም። የሱስ ማለት መድሓኒት ማለት እዩ። ኢ እንተእቲናሉ ግን ኣፍሪሽዎ ማለት እዩ። ብኣራማይክ ኮነ ብእብራይስጥ ብግእዝ ኢ ኣፍራሽ እዩ። ስለዚ የሱስ እንተበልና መድሓኒት ስለ ዝኾነ የግዲ ቅጽል ኣየድልን እዩ። እዞም ሓሙሽተ ደቂ ከለዉ ዮሴፍ ክስደድ ከሎ ነደና ቅድስቲ ድንግል ማርያም ሒዙ ኣብ ታሪኽ ቤተ ክርስቲያን ከኣ ከም ንረኽቦ ሰሎሜ ወንጌላውያን ኣይጸውዕዋን። ኣብ ታሪኽ ቤተ ክርስቲያን ግን ንረኽባ ኢና ሰሎሜ፣ ንሳ ኸኣ ጓል ሓትነአን እያ ንኽልቲኤን፣ ንቅድስቲ ኤልዛቤልን ንቅድስቲ ኣዴና ማርያምን። ሕጂ ምስኡ ምኸዱ ነይሮም፣ እዚ ኩሉ መገዲ ክጓዓዝ ከሎ። እዞም ሸውዓተ ጉባዝ ደቂ እንድሕር ነይሮም ኸኣ፣ ሸውዓተ እንተ ነይሮም ኸኣ፣ ምስኡ ኣብ ማይ ምተፈለዩ ነይሮም እዮም። እዚኦም ካብቶም ዝለወጡና ይሁዳ ማለት ሓደ ይሁዳ ዘስቀለሉ፣ ይሁዳ ኸኣ ካብቶም ሓሙሽተ ደቂ ቀለዮጳ፣ ደቂ ማርያም ንእሽቶ ሓፍታ ነዴና ኣሎ። ሕጂ ክጽሕፉ ከለዉ ንሳቶም እንታይ ይብሉ? ያዕቆብ ናይ ኣምላኽን ናይ ጐይታና የሱስ ክርስቶስን ባርያ። ናይ ኣምላኽን ናይ ጐይታና የሱስ ክርስቶስን ባርያ። ይሁዳ ኸ እንታይ ኮን ይብል ይኸውን? ይሁዳ ባርያ የሱስ ክርስቶስን ሓው ያዕቆብን። ይሁዳ ብእንግሊዝኛ ጁድ ኢሎሞ፣ ካብቲ ሓደ ይሁዳ ምእንቲ ክፈልይዎ። ነቲ ይሁዳ ወዲ ያዕቆብ ከምኡ ከሎ ብጥሩ ይሁዳ ብልዎ። ነቲ ንጎይታና ዘስቀለ ግን ንኡ ይሁዳ ከሎ እዚ ጁድ እዮም ዝብሎ ክልውጥዎ። ሕጂ ተመልከቱ ኣሕዋተይ። ሓው፣ ኣሕዋት እንተ ዝህልዎ ነይሮምሲ ብጸጋ ንሕና ኣውላድ ኣምላኽ ብጸጋ ኣሕዋት ጎይታና ኢና ብጸጋ። መድሓኒና ኸኣ ኢሉ እዩ። መን እዮም እቶም ኣሕዋተይን ኣሓተይን? እቶም ቃል ጎይታ ዝሰምዑ እዮም ዝተባህለ። ንሱ ጥራሕ ኣይኮነን። ማቴዎስ ወንጌል ምዕራፍ 25 ክነንብብ ከለና፣ ነቶም ድኻታት ከኣ ኣሕዋተይ ኢልዎም። እንታይ እዩ? እቲ ናይ ወንጌል ክጥቀስ ከሎ፣ እሱ ትእዛዝ ኣይኮነን፣ ዓንቀጽ እዩ ዝጥቀስ ዘሎ። እቲ ዓንቀጽ እንታይ እዩ ዝብል? ጸሚኤ የብላዕኩምንን፣ ኣየስተኹምንን፣ ጠምየ የብላዕኩምንን፣ ዓሪቐ ኣይከደንኩምንን፣ ሓሚመ ኣይጠየቅኩምንን፣ ተኣሲረ እግዚኣብሔር የፍትሕካ ኣይበልኩምንን። እዚ ዓንቀጽ እዩ ዝጥቀስ ዘሎ። ሕጂ እቶም ጽቡቓት፣ እቶም ግናያት ኣይ ኣይ ምስ በሎም ኣበይ ርኢናካ? መልሓሶም ከኣ ክበልሕ። እንተ ንርእየካ እምበር፣ እቲኦም ግን ንዑ ናባይ ኣንቱም ብሩኻት፣ ጸሚኤ ኣስቲኹምኒ፣ ጠምየ ኣብሊዕኩምኒ፣ ጋሻ ኮይነ ተቐበልኩምኒ። እዚ ኩሉ ክጠቅስ ከሎ፣ ወይ ጎይታይ፣ ኣበይ ርኢናካ ክብሎ፣ ነቶም ንኣሽቱ ኣሕዋተይ ስለ ዝገበርኩ። ሕጂ በምሓርኛ የኔ ቢጤ እዮም ዝበሃሉ። ብኣና ከከም ኣዘራርባና፣ ብዓረበኛ إخوة الرب እዮም ዝበሃሉ፣ ኣብቶም ድኻታት። ስለዚ እዚ ኩሉ ኣዘራርባና ረኣዩ፣ እቲ መጽሓፍ ከይተመልከቱ ኣቦታትና እንታይ እዮም ዝብሉ? ኣንብባ ለመልእክት እምጥንታ እስከ ተፍጻሜታ። እታ መልእኽቲሲ ኣንብባ ካብ መጀመርያ ስጋዕ መወዳእታ ዝብል። እዚ ኩሉ ከይፈለጡ ንሃዋርያ ጳውሎስ ተቓዊሞም፣ ንመድሓኒና ኸኣ ከም ዕሩቕ ብእሲ ሪኦሞ። እዞም ኤብዮናይት እዮም የለውን። እንተለዉ ብኻልእ መገዲ እቶም ጀሆቫ ዊትነስ ክመጹ ይኽእሉ እዩ። ሕጂ ኣነ ማረጽኩልኩም ኣብ ማእከል ባሕሪ ኢኹም ዘለኹም እሞ ሓደ ሓደ ጸገም ክመጸኩም ይኽእል እዩ ብማለት እዩ። ሽግር ዘሎ እንታይ እዩ? እቲ ሰብ ነቲ ዘንብቦ መልእኽቲ ኣይምልከቶን እዩ። ኣጸቢቑ እንተ ዝምልከቱ ክርዳእ ይከኣል። ሳላ እግሪ ምዛር ኣብ ሓድሽ ኣበባ ተላዒሎም እቶም ዝጠምጠሙኻ እዮም። የለን፣ ሓፍቲ የብላን። ኣነ ይበልኩ፣ በሃሊ ኣለኒ። እዚኣ እያ ምስ በል፣ ደሓር እንታይ ኮይኑ፣ ነው እንዴ፣ ነው፣ ነው ኮይኑ። ኣብ ነው ነው እንተበጻሕና ነነው ከይንብል፣ እቲ እምነትና ክንፈልጦ ኣለና። ንሕና ኸኣ ካብ ሰማይ ደይብና የምጻናን ካብ መሬት ኩዒትና። እቶም ቅድመና ዝነበሩ ሕድሪ ምስ ኣቡና፣ ንሕና ኸኣ ኣነ ኾነ ንስኸማይ በብዝከኣለና። እቲ ሽግር እንታይ እዩ? በቲ ግዜ እቲ እዚሲ፣ እንኳን በቲ ግዜ እቲ፣ ሃዋርያ ጳውሎስ ናብ ሮማ ብዝጽሕፈሉ ዝነበረ ዘመን እኳ ዳርጋ ዳርጋ ናይ ሎሚ ዘበን እዩ ነይሩ። ቀዳማይ መልእኽቲ ምዕራፍ ሮሜ እንተተመልከትኩም። ስለዚ ኣብቲ ናይ መጽሓፈ መነኮሳት እንታይ ይብልሲ፣ በከመ ኢይጥዕማ ነገረ ንጽሕ ለዘማ፣ ከማሁ ኢይጥዕሞሙ ነገረ ዝንቱ ድርሳን ለአኀው ምንስዋን ይብል። ዘገርም እዩ። ሓንቲ ጓል ሃገረ ሰብ ስጋዕ ክንድዚ እግዚኣብሔር ተመልኪቱ ክመርጻ ከሎ፣ ንሳ ኸኣ ንኣምላኽ ንኽትጠንስ ስጋ ክለበስ። ቅድሚ እዚ ኩሉ ኢሳይያስ ኣብ ሻውዓይ ምዕራፉ ቁጽሪ 14 ኢሳይያስ ተዛሪቡ እዩ። 800 ቅድሚ ልደት፣ እንሆ ድንግል ክትጸንስ እያ፣ ወዲ ክትወልድ እያ፣ ስሙ ኸኣ የሱስ ክበሃል እዩ። እቲ መልኣኽ ምስ መጸ ግን፣ ኣመሱ ዓማኑኤል ዝበለ። ዓማኑኤል ማለት ዓይኑ ኣይ፣ እግዚኣብሔር ምስ ህዝቡ እዩ ማለት እዩ። እግዚኣብሔር ምስ ህዝቡ እዩ ማለት እዩ። እንደገና ኸዓ ሕዝቅኤል ኣብ 44፣ ሕዝቅኤል ኣብ 600 ቅድሚ ልደተ ክርስቶስ ኣብ ባቢሎን ዝነበረ እዩ። ኢሳይያስ ኣብ ኢየሩሳሌም ዝንት ኮይኑ ክንበ ከሎ፣ ንእስራኤል ካብ ኣሶራውያን ዘድሓነ እዩ። ሕዝቅኤል ግን ተማሪኹ ኸይዱ። ንሱን ዳንኤልን፣ እሱ ዘደንቕ እዩ። ኣባ ጊዮርጊስ ዘጋስጫ ምስለ ኩሎሙ ነቢያተ ይሁዳ ወባቢሎን ወሰማርያ እናበሉ ከፋፊሎሞም እዮም። ባቢሎን ክንብል ከለና ሕዝቅኤል፣ ዳንኤል ይዓቢ ካብኡ። ዳንኤል፣ ሕዝቅኤል ግን ዳንኤል ወዲ ቀሺ ኣይኮነን፣ ሕዝቅኤል ወዲ ቀሺ እዩ። ሕራይ ከኣ ምስኦም ከኣ በዓል ዕዝራ ነሓምያ ከኣ ዳሕራይ መጺኦም እዮም። ሕጂ እንታይ እዩ ዝብል ዘሎ? ሕዝቅኤል ግን ከም ራእይ እናኾነ ይመጽእ ነይሩ ናብቲ ቤተ መቕደስ። ድሕሪ እዚ ናብ መገዲ እታ ናብ ምብራቕ እተርኢ ወጻኢ ደገ መቕደስ መለሰኒ። ዕጽውቲ ኸኣ እያ። ዕጹው ማለት ተገፍቲሩ ኣይኮነን፣ ተሸጒሩ እዩ። እግዚኣብሔር ድማ በለኒ፣ እዛ ደገ እዚኣ ዕጽውቲ ትኹን፣ ኣይትከፈት፣ ሰብ እውን ኣይእተዋ፣ እግዚኣብሔር ኣምላኽ እስራኤል ኣትዩ እዩ እሞ፣ ስለዚ ብዕጹው እያ ትንበር። እዚ ትንቢት እዩ ዝንገር ዘሎ። እቶም ነቢያት ክዛረቡ ከለዉ ወይ ቀጥታ ብሓላፊ ወይ ከዓ ኣሌጎሪካል እናገበሩ እዮም። ሕጂ በቲ ግዜ እቲ ንሰብ ክንዲ ቅድስት ድንግል ማርያም ትኣክል ክእመን ኣይክእልን። ኣብ ሓደ ሕማቕ ቦታ ሓደ ሰብ ይብለንስ፣ ኣብ መገዲ ኣብ እዛ ትሕቲ መሬት ዘላ ሰበይቲ ክትሕዘኒ ኢላ ትቐርብ ይብል። ደሓር እንታይ እዩ እዛ ኢሉ፣ ኣነ እሞ ሕጂ ቅዱስ ኮንካ ዲኻ ንስኻ ኸ? ኣይ ኣይፋለይን፣ ኣነ ርኩስ ስለ ዝኾንኩስ ክቕደስ ደኣ ደልየ እምበር ኣበይ ክበጽሖ ደኣ ኢሉ ኣምሊጠ ካብኣ ኢሉኒ። ክእመን ኣስቸጋሪ እዩ። ነገር ግን ንበላ ንድሕንነት ምኽንያት ኮይና። እቶም ነቢያት ኣቐዲሞም ተዛሪቦም፣ እቶም ነቢያት ትማሊ ኣለዉ ነይሮም፣ ሎሚ እውን ኣለዉ እዮም። ንሕና ንፈልጦምን እምበር እዩ። ዘረባ ክዛረቡ ከለዉ፣ ኣቡነ ፊልጶስ፣ እዞም ናይ ኢየሩሳሌም ዝነበሩ፣ ቅድሚ 28 ብግእዝ ንሃገርና መጺኦም መጻሕፍቲ ሒዞም ብኡ ገይሮም ተሳጊሮም ንትግራይ መቐለ። ሕጂ ይብሉኒ ሰለስተ ባሕተውቲ ነይሮም። እቶም ክልተ ደቂ ኤርትራ እዮም። ምግቦም እቶም ሓደ ሰርኪ በልዑ፣ ምሸት ሓንቲ እንኮወን፣ እቶም ሓደ ሓሊፎም ሓሊፎም፣ እቶም ሓደ ግን ቆጽልን ማይን ይምገቡ እዮም። ደሓር ነቶም ዝረድእዎም ቀሺ እዮም። ደሓር ነቶም ቀሺ ነጊረዮም፣ ክራኸበኩም ይደሊ ኢለ። ደሓር ኢሎሞ፣ ንስኻ ዝረገጽካዮ መንግስቲ ስለ ዝረግጾ እሞ ዘሸግሩና፣ ተደሊኻና ጥቅምቲ ደብረ ዳሞ ንራኸብ ኢሎሞ። ዋ፣ ኣነ ደኣ ክንደይ ዓጽፊ ዝተኸደነ ባሕታዊ ምልክት ትብሉ እንተኾንኩ ኢለዮም፣ በዚኣ ግን ኢሎምን፣ ጸሎት ግበሩ፣ 28 ንኢትዮጵያ ኣይጥዕማን ኢሎም። እቲ 30 ብፈረንጂ፣ 35፣ 36፣ 35 ትብልዎ እዩ። ሕጂ እቶም ኣለዉ። ኤልያስ ሃዲሙ ኸይዱ ናብቲ በረኻ። ዘገርም እዩ። ናብኡ መጺእዎ እግዚኣብሔር፣ እንታይ ኣምጺኡካ ኢልዎ። ደቂ እስራኤል ኣምልኾኻ ገዲፎም፣ መስዋእትኻ ድማ ኣፍሪሶም፣ ነቢያትካ ቀቲሎም፣ ኣነ ንበይነይ ተሪፈ ኢሉ። ኣይ፣ እሱስ ግዲ ይብልካን። 7000 ኣለዉኒ ንበዓል ዘይሰገዱ። በዓል ማለት እንታይ እዩ? ብእብራይስጢ በዓል ማለት እቲ ሰብኣይ እታ ሰበይቲ ማለት እዩ፣ ወይ በዓል ቤት ማለት እዩ። በዓል ክበሃል ከሎ ግን እቲ ምስ ዳጎን ኮይኑ ዝስገድ ማለት እዩ። ካብ ሊባኖስ ዝመጻእኹም እንተሊኹም በዓል ቤት ዝበሃል እቲ በረኻ ኣሎ። ስለዚ እቲ በዓል ጣዖት ይኸውን እዩ፣ ናይ ስም ጉዳይ እዩ። እቲ ዳጎን ከኣ ኣሎ። እቲ ዳጎን ፍርቂ ሰውነቱ ዳግ ማለት ብእብራይስጢ ዓሳ እዩ። ፍርቂ ስውነቱ ሰብ እዩ፣ ፍርቂ ስውነቱ ኸኣ ዓሳ እዩ። ከምዚ ኣበልዎ ስፊንክስ በቲ ግብፂ ዝረኣኹሞ መልክዑ ሰበይቲ ይመስል፣ ብሓደ ሸነካትኩም ትርእይዎ ከምዚ ከልቢ ዋዕሮ ዝመስል ማለት እዩ። ናብ ቦታ ናብ እተበገስናዮ እምበኣር ንምጻእ። ኣሕዋት ጌታ ዝበሃሉ እዚኣቶም ደቂ ማርያም ሓፍቲ ኣዲኡን ደቂ ቀሌዮጳን እዩ። ቀሌዮጳ እቲ ኣብ ብስራተ ሉቃስ ምዕራፍ 24 ንረኽቦ፣ እቲ ካልኣይ ሉቃስ እዩ፣ ስሙ ይነገረና። ግን ኣዝዩ ዲፕሎማቲክ ዝኾነ ሰብ እዩ። ክልቲኦም እናሓዘኑ ክኸዱ ከለዉ፣ መድሓኒና ቅርብ ኢሉ ኣይፈለጥዎን። ደሓር ክፈልጥዎ እዮም። ኣምላኽ ኣብ ማእኸልና ኩሉ ሳዕ ኣሎ። ኣምላኽ ኣብ ማእኸልና እንተ ዘይህሉማ ኣይምነበርናን። ንምንታይ? ኢሳይያስ ምዕራፍ 6፣ "ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድሪ።" ጸባኦት ማለት ሰራዊት ብዙሓት እዩ። ሕጂ እቲ ኣምላኽ ሲ ንሱ እንተ ዘይህሉ ነይሩ ኣብ ማእኸልና ሰላም ኣንበይ ምረኸብና። ኩሉ ሳዕ ሕጂ ክኸዱ ከለዉ፣ "ዋእ፣ እንታይ ደኣ ኢኻትኩም ዝሓዘንኩም ትመስሉ?" ይብሉ። ንሕና ከም ኮና ኣይትሃውካ ከይትኾን፣ ንሕና ዝደፋእና ከይንኾን፣ ግን ደፋር ሰብኣይ እዩ። ኣንታ ንስኻ በይንኻ ኣብዛ ኢየሩሳሌምስ ጋሻ? ደሓን እንታይ ዶ ኮይኑ? እዚ ሰለስተ መዓልቲ ዝኾነ ኣይሰማዕካን? እንታይ እዩ? ሊቃነ ካህናትና ስለ ኢየሱስ ዝገበርዎ ከኣሊ ከድሕነና ኢልና ተስፋ ንገብር ነበርና፣ ቀቲሎሞ። ካብኡ መሬት ይመስል። ወደ ድሓን ሕደሩ ዝኸይድ መሲሉ፣ ኣይ፣ ኣይፋልካ። ምድሪ መስዩ ንዓ ደኣ ምሳና ሕደር ኢሉ። እንተ ዘይጽውዕዎ ኣንበይ ምፈለጥዎ። ኣብ እብራይስጢ እቲ ዝዓበየ እዩ። እቲ ባኒ በልዎ፣ ቅጫ በልዎ፣ እሱ ልሐም እዩ ዝበሃል። ይሕዝ እሞ እንታይ ይገብር? "ברוך אתה אדוני אלוהינו המוציא לחם מן הארץ" ኢሉ ብርኽ ኣቢሉ ይህቦ። እንታይ ማለት እዩ? ብሩኽ ኣታ ኣምላኽና፣ እግዚኣብሔር ኣምላኽና፣ ካብ ምድሪ ቅጫ ባኒ በልዎ እንጀራ ተውፅእ ማለት ስንኩት ኣይኮነን። እቲ ዋና ማለት ሕጂ በዚ ናይ ኢዱ ሽንካር ኣለሚዖሞ፣ ካብኡ ስውር ኢሉ ካብ ዓይኖም። እቲ ዝገርም፣ ኣነ ዝደለኽዎ ንቀለዮጳ ኣብኡ ተንኮል ምዃኑ ምንባር፣ እግሪ መገድና ግን ተመልከቱ። ኩሉ ሳዕ እግዚኣብሔር ምሳና እንተ ዘይህሉሲ፣ ሰብ ኩሉ መጥፋእና፣ ሓረቖቶም ወሓጡና ዝብልዎ፣ እግዚኣብሔር ኩሉ ሳዕ ንህዝቡ ኣይገድፍን። ሽግር ዘሎ ህዝቢ ንእግዚኣብሔር ይገድፎ። እግዚኣብሔር ምሳሌ እንታይ እዩ? ዘይገድፈና ምዃኑ ኣቦ እዩ፣ ቆልዑና። እቲ ብሉቃስ ወንጌል 15 ምዕራፍ ዘሎ ወዲ ካብ ኣቦኡ ሓኪሉ እዩ ጠፊኡ። ከም ንኹልና ንፈልጦ፣ ወላዲ ከሎ ደቁ ኣይወርስዎን እዮም። እዚ ግን ጉዳም ቆልዓ እዩ። ንሰብኣይካ ዝበለጸ ጉዳም። ኣቦ ካብቲ ብጽሒተይ ሃበኒ ኢሉ ከይዱ ኩሉ ጥፊኡ ምስ ደሓር ናብ ልቡ ምስ ተመለሰ፣ ዋይ፣ ኣነ ብዘይ ጥመት ሓሰማ ትፈልጥዎ ነው። ጸጉረን ኣይእለም ኣይፍትን፣ ቆርበተን ኣይንጸፍ ሳእኒ ይኸውን። ናይ ስግአን ይብላዕ እዩ ተበልኩ፣ እወ፣ እቶም ብሉይ ኪዳን ዘይተንኮዩ ይበልዕዎን እዮም። ንምንታይ? ኦሪት ዘሌዋውያን 11 ምዕራፍ፣ ኦሪት ዘዳግም 14፣ ዝብላዕን ዘይብላዕን ፈልይዎ እዩ። ኣብኡ ኣይንከራኸርን ኢና። ከም ኩርምትኻ። እንታይ ዝበለት ሰብኣይሲ ደብረ ሚዘን መጺኡ ካብ ትግራይ። ደሓር ኣታ ሰዓታት ከመይ ትብሎ? ዋዋይ፣ ከም ጎንኻ እዩ እምበር ጎይታኡ። ከም ልቦም ከዚሞ። ንሕና ግን ብመንበር ስለ ተማሃር፣ እሱ ኣይከራኸረናን። ናብኡ ግዜና እቲ ነገር እየ ዝብል ዘለኹ። ሕጂ ወይ ቆልዓ ናተን ክጸርብ ላም እንተሓለወ ሓደ ሰብ ጸባ ይሰቲ። ኣጣል ኣባጊዕ ጸበአን ይስተ እዩ። ብራሕ ኣሎ፣ ኣጅቦ ኣሎ። ገና ከሎ ኸዓ እቲ ልግዐ ኣሎ። እግሪ መገደይ እቲ ናይ ጸባ ጠባይ ናይ ዓድኹም እዩ ዝነግረኩም ዘለኹ። ብራሕ ኣሎ፣ ክንደይ ነገር ኣሎ። እዚአን ግን የብለን። ምስ መጸ ግን ኣቦኡ ብርሑቕ ይርእዮ ነይሩ። ልብ በሉ። ኣቦ ንወዱ ይቕረ በለለይ ኣይብልን እዩ። ኣቦ ንውሉዱ ኣይሰግድን፣ ብርኩ ይስዕምን እዩ። መንኩቡን ግንባሩን እዩ ዝስዕም። እቲ ወዲ ግን ነቦኡ እግሩ ጀሚሩ ብርኩ ማእጎርቱ ናይ ክስታይ ኣይኮነ፣ ነቦ ኣይኮነ። ሕጂ ግን ትቦ ኣብቲ መንኩቡ ስዕም ኣቢሉ ተቐቢልዎ። እዚ ኣበሃህላ እንታይ እዩ? እግዚኣብሔር ዝጠፍአ ሰብ እንተሎ ክምለስ ከሎ ይሕጎስን ደስ ይብሎን እዩ ኣምላኽ። ሕጂ ኣብ ዓዲ ጓና ከም ዘለኹም ግዜ ስደተኛ ከይትብሉ፣ ኣብ ኣፍኩም ዘይኮነሲ ኣብ ሓሳብኩም ከይህሉ። ከመይ ስደተኛ ካልእ እዩ። እግዚኣብሔር ይባርክኩም። ነቲ ሰብ እናረኣዩ ምሉእ ዜግነት ዝሃብዎ ኣሎ። ምሉእ መቐመጢ ዓዲ ናይ ስራሕ ፈቃድ ዝሃብዎ ኣሎ። መገዲ ክንከይድ ከለና ኸዓ ንስኹም በዚኣ ጥራሕ ኪዱ ንግሆ በዚኣ ምሸት ኣይበሉና። ከማታቶም ኢና ንኸይድ ዘለና። ኣብ ዓዲ ጓና ኣብዚ ተቐሚጥኩም ጥበብ ተማሃሩ። ንእንግሊዝኛ ብድሕሪ ዓዲ እንግሊዝ ካልእ የብሉን እዩ። የስ፣ የስ፣ እንግሊዝኛ ኣይኮነን። ክትዛረቡ ከለኹም እቲ ሰዋስው ኣጸቢቕኩም ፍለጥዎ። እተን 12 ፍለጥወን። ፕረዘንት፣ ፕረዘንት ኮንቲኒየስ፣ ፕረዘንት ፐርፌክት ኣሎ፣ ፐርፌክት ፓስት ፐርፌክት ኣሎ፣ ፊውቸር ኣሎ፣ ፕረዘንት ኣሎ። እቲ ኣዘራርባ ንሳቶም ዝዘራረብዎ ጽቡቕ ጌርኩም ፍለጡ። ድሕሪ ሕጂ ባሕሪ ከይዱ ሓደ ሰብ ኣብቲ ማይ ጽሩይ ማለት እየ ሓምቢሱ ክዳኑ ሓጺቡ ደኣ ክመጽእ ኣለዎ እምበሪ፣ ኣብ ባሕሪ ጸኒሑስ ኣብ ገዛ ክሕጸብ እየ ንማለት ከም ዓድና እምበር፣ እዚ ድማ ስጋዕ ገዛ እትዮሞ እኒኦ የብሉበታ። ሕጂ ኣጸቢቕኩም ፍለጥዎ እቲ እንግሊዝኛ። ጽባሕ ንግሆ ዓዲ ምስ ተመለስኩ እንታይ ኢለኩም? ምስ ተመለስኩ እቲ ቋንቋ ክትምህሩ። ኣብ መንፈሳዊ ኮሌጅ ከለኹ ዝቃለስ ዝነበርኩ እንግሊዝኛኦም ትኽክል ዘይኽእሉ ህንዳውያን እዮም ዝምህርዎ ነይሮም ነቲ ሰብ። እዚ እንተኾይኑማ ከምኡ እየ ሰብኣይ ዝበሎ ትኾኑ። ጎንደር በጺሑሲ ተመሊሱ ንዓድና። ባዕ! እምበኣሪ ኣምሓርኛ እኮ ፈለጥካ። ኣይ፣ ሰብ በጅሑ፣ እንኮ እንኮ በጭሑ፣ ኣነ ምነው ሰበይተይ ምንድር ነው ኢሉ ይበሃል። እቲ ቋንቋ ተወዲኡ እኮ እዩ። ሰብ በጅሑ፣ እንኮ እንኮ በጭሑ። ኣብዚ ከምኡ ኣይኮነን። ራድዮ ኣለኩም፣ ቴሌቪዥን ኣሎ። እዚ ቴክኖሎጂ ሎሚ ንጠቐመሉ። ተደሊኹም ከኣ ስብከት ከኣ ናይ መጽሓፍ ቅዱስ እውን ኣሎ። ሕጂ ድኻምና ንሕና ኣነን ንስኹምን ነቲ መጽሓፍ ቅዱስ ኣብ ተክኖሎጂ ኣእቲና ዘንብብ እናረኣየ ዘየንብብ ከኣ እዝኑ እናሰምዐ ክኸይድ። ቅድሚ ሕጂ ኣብዚ መዓርግ እዚ ከይኮንኩ እቲ ትግርኛ መጽሓፈ ምሳሌን መጽሓፈ መክብብን ቀዲሐዮ ነይረ ኣብ ካሴት ነዴታት። ንምንታይ? ዓዲ ጣልያን ዘለዋ እቲ ጣልያንኛ ትፈልጥዎ ኢኹም። እቲ ስፓጌቲ ክንበልዕ ከለና ወይ ላዛኛ የግዲ እቲ ጣልያንኛ ቁሩብ ናብዚ ናብዚ እዩ። እንግሊዝኛ ግን ዘይትስማዕ ኮይና። ሕጂ ንኣታተን መዋዓሊ ክኾነን እየ ገይረዮ ዝነበርኩ። ስጋዕ ሕጂ እቲ ካሴት ኣብ ሓደ ሓደ ሰባት እረኽቦ። ሕጂ ኣብዚ መጺና ግን ኣብ ዓዲ እንግሊዝ ሓደ ካባኻትኩም ፍለጡ። እቲ ጎረሮይ ንቀዳም ክኾነኒ እየ ዝዓቑሮ ዘለኹ በል እናበልኩ፣ እንታይ ትወስድ እንተበልኩኒ፣ ሌሞን እወስድ። ናብቲ ሻሂ የእትዎ እሞ፣ ደሓር እቲ ሌሞን ልስልስ ምስ በለ፣ እቑርጥሞ። ደሓር እቲ ሻሂን ሌሞንን ከኣ ሰትዮ ብኡ ክስታይ ክኸውን ኢለ እየ። ሕጂ ኣብዚ ክስታይ ክንገድፎ፣ እግዚኣብሔር ይኽበር ይመስገን፣ ዘየረኻኽበና። ልቢ በሉ። ቤተ ክርስቲያን ነቲ ህዝባ ደድሕሩ እያ ትኸይድ። ከምኡ'የ ዝበሃል፣ ንስኹም እትፈልጡ ኣንበጣ፣ እቶም ኣይ ዕድመ ዘለኹም ራዛ እውን ትፈልጡ ትኾኑ። ሕጂ ራዛ ደድሕሪ እቲ ኣንበጣ እዩ ዝኸይድ። ሕጂ ራዛ፣ ኣንበጣ ቁሊሕ እንተበለ ንድሕሩ፣ ራዛ፣ ራዛ፣ ናበይ ኢኻ ምሳኻ? ኣበይ ኣሎ ስንቅኻ? ንስኻ ኢልዎ ይበሃል። ኣበይ ኣለኹ ስንቅኻ? ንምንታይ በብሓደ ኣይኮነን ዘለቕሞ? ምጽይ ዘብሎ። በቃ ምጽይ የብሎ። በቃ እቶም የውድኦም ነይሩ። እሱ እቲ ዕድል ክገብር ከሎ እቲ ሓረስታይ። እግሪ መገደይ ባዕልኹም ዘድርብየልኩም፣ ነቶም ትፈልጥዎ ክትክልስዎ፣ ነቶም ዘይሰማዕኩሞ ከዓ ሓድሽ ክኾነኩም ማለት እዩ። ሕጂ እንታይ ክገብር? መቸስ እቲ ክስታይ ዘይምስዓለይ ጽቡቕ፣ እቲ ምስዓል ወዲእና ኢና። ሕጂ እቲ ቁሪ እዩ ዘሎ እምበር፣ እቲ ምስዓል፣ እታ ሰዓል በሲላ እያ ዘላ እምበር፣ ክንደይ ለይቲ ሑቕ ክብል ክስታይ ቀንየ እየ። ሕጂ እግዚኣብሔር ይኽበር ይመስገን፣ መዕቆቢ ዓዲ ዝረኸብኩም። ሓደራ ዝብለኩም ግን፣ መደመራ በቅሎ ቃጭል ተጨምሮ ይብሉ ኣምሓራ። በቕሊስ ቃጭል ከኣ ገይሮምላ። ሕጂ እቶም ኣብዚ ዓዲ ከይመጻእኩም ከለኹም ማይ ስኮትላንድ ትሰትዩ ዝነበርኩም፣ ቀንስዎ፣ ከብድኹም ከይትጎድኡ፣ እታ ጸላም እታ ከብዲ ከይትጎድእዋ። ብመጠን ይኹን ኩሉ። እንተኾነ እንተኾነ ባዕልኹም ጸሚቕኩም ስተዩ። እንታይ ኢኹም ትሰትዩ? ገዛኻ እዚ መጽሞቒ ብለንደር ጌርኩም ጸሚቕኩም ዝኾነ ፍረ ክትሰትዩ ትኽእሉ ኢኹም። እሱ ግን ንባዕሉ መርዚ እዩ። ስለዚ እቲ ናይ ስኮትላንድ ማይ እንተዝተርፈኩም፣ ካልኣይ ከኣ እቲ ሽጋራ። ኣብ ኣሜሪካ ካርተር ሃይማኖተኛ እዩ። ኣዝዩ። ናይ ጥዕና ሚኒስትር ዝነበረ ኸኣ ከምኡ ኣይሪሽ እዩ፣ ሃይማኖተኛ። ናይ ሕርሻ ሚኒስትር ግዲ ይብሉ። ክልቲኦም ብሽጉጥ ተሪፋቶ። እቲ ናይ ጥዕና ሚኒስትር ትምባኾ ኣትርፍ ይብሎ፣ እቲ ኸኣ ዋ ክንዘርእ ኢና ምእንቲ ክንሸይጥ ብማለት። ንሶም ሕራይ ዝብሉ እቶም ዝዘርኡ፣ እቶም ነትክኽ፣ እቶም ተትክኹ ግን ሓደራኻትኩም ህይወትኩም ከይትጎድኡ ሽጋር። ኣነ ዘትክኽ እንተዝኾን ኮይነ በዚ ቁሪ እዚ ክንደይ ድምፀይ እውን ኣንበይ ምተረኽበን ነይሩ። እዚ ከኣ ዝብለኩም ንለባምን እንታይ ዝበሃል ረሲዐዮ ደቀይ፣ ትዝክርዎ ዶ? ንለባምን እንታይ ግበረሉ? ንዓሻ እንታይ ግበረሉ ይበሃል ረሲዐ። እወ፣ ወደይ ኣዘኪርኩም፣ ኣዘኪሮም። እወ። ንለባምን ኣምተሉ ንዓሻ ነንጉሓሉ። መስተ መውረዲ እንተገበርኩም ንሕና ከም ጎረቤትና ኣይኮና፣ ኣይትልከፉ፣ ኣይትጥዓሙ ኣይንብልን። ንሕና ንብል ዘለና ግን ስጋዕ ከብድኹም ደኣ ምላእ፣ ርእስኹም ኣይምላእ። ኣብ ሃገረሰብ ሃገርና ከም ገለ እቲ ስዋ ጽቡቕ። ንምንታይ ኣሜባ በላሃስያ እንተመጹ ቆትሎም። ቆትሎም። ኣብዚ ግን ትማሊ ከምዚ ትርእይዎ፣ ምናልባት ካልሲዮም ዝበዝሖም ዘሎ ሓደ ዓዲ ኣይነገረኩምን። እቲ ዓዲ እቲ ማዮም እንተፈልሐ ካልሲዮም ዝመጽእ ነቲ በራድ እምኒ ጥራሕ እዩ። ኣብዚ ግን ጽሩይ እቲ ማዮም ዝኾነ። ሕጂ ኣብዚ ይኽእለና እዞም ኣሕዋተይ፣ ትምህርትና እንታይ እዩ ነይሩ? ኣሕዋት ጌታ ዝበሃሉ በዓል መን እዮም? ሓሙሽተ መንእሰይ ኣዋልድ እውን። ኣዋልድ ዘይተዘከራ እንታይ እዩ? ኣብ ብሉይ ኪዳን ሓሊፎም ሓሊፎም መንበሪ እቶም ሴማውያን ነታ ጓልስ ብዙሕ ኣየንብባን። እንተተላዕለት ንኣብነት ዲና፣ ዲና እንተተላዕለት ምስ ተወለደት እቲ ጸገም ምስ ተረኽበ ከም 12 ነገር እናተባህለ ዝኸዱ ነይራ። ደቂ ዳዊት ክጽውዑ ከለዉ ታማር ዝመጸት እቲ ጸገም ምስ ረኸበ ኣንስቲ ነበራ በዓልቲ ሞያ ከይነበርካ ቅድሚ ዳዊት ዲቦራ ነይራ እያ። መጽሓፈ መሳፍንቲ ምዕራፍ 4 ምዕራፍ 5 መስፍን እያ፣ በዓልቲ ሓዳር እያ፣ ነቢት ከኣ ነይራ። ናብኣ ክትፈርደሎም ይመጹ ነይሮም። ብድሕሪ ዳዊት ከኣ በዓል ሖልዳ ነይረን። እንታይ ትብሎ መሲል፣ ነቲ ዝለኣኸኩም ሰብኣይ ከምዚ ከምዚ ይብል ኣሎ እግዚኣብሔር ጎይታየ በለት። እግዚኣብሔር ቃል ስለ ትነግር ዘላ፣ ነቲ ዝለኣኸኩም ሰብኣይ እዚ እዩ ዝበልዋ። ሕጂ እንተ ረኣናዮ፣ ብዙሕ ግዜ ኣይጽውዑን እዮም። ከምቲ ንስኻትኩም ትብልዎ እኮ፣ ኣረፍተ ነገሩ ዘይመልአ ክትፍክሩ ከለኹም፣ ወዲ ኣይተ ኢኹም ትብሉ፣ ኣይኮነን? ኣይተ መን? ኣይተ መን? ኣይተመልአን እኮ እቲ ኣይተ። ሓደ መዓልቲ ኢለዮም ኣብ ዓዲ። ወዲ ኣይተ ሲ፣ እታ ኣይተ እከለ ንብላ፣ እታ ኣቶ እከለ ናይ ጎረቤትና እያ ነይራ። ሕጂ ኣረፍተ ነገሩ ዘይመልአ እዩ። እንተተዛረብካ ግን ሰብ ከምዚ ተዛራባይ ይብለካ ማለት። ኣይተ እከለ ክኸውን ኣለዎ። እቲ ወዲ ቀሺ ዝብል ቀሺ መን ክንብሎ ንኽእል ኢና። ወዲ ቀሺ እንተኾነ ወዲ ቀሺ ግን ቀሺ መን ክንብሎ ንኽእል ኢና። ኣረፍተ ነገሩ ዘይመልአ። ግን እዚ እንታይ ዝበሃል ብእንግሊዝኛ? ኮመን ሚስቴክ ይበሃል። በሉ ኣብዚ ክገድፈኩም። ንምንታይ? እቲ ጎረረ ማይ ኣላ፣ ኣብ ማይ ኣላ፣ ቀድሓ፣ ቀድሓ፣ ሕጂ እቲ ጸሎትና ንቕጽሎ ኣለና። ማይ ክሰቲ ዝወድዎ። ማይ ኣሰቱ ስታይ ከይትብሉ፣ ስዋ ተዝኾንስ በሉ ንቐደም በሉ በልኩ። ሕጂ ከኣ እታ ዘወልዳ ምጻእ። ፍትሓት ክንገብር ሰብ ከይተፈትሐ ይኸይድ። ኣብኡ ዘለኹም ከለኹም እታ ዘወዲ ክደግም እየ። እቲ ትግርኛ ኩሉ ክሳብ ኮይንና ብግእዝ ደፋኢለ ዘንብብ። እታ ዘወልድ እግዚእ እግዚኦ ኢየሱስ ክርስቶስ ወልድ ዋሕድ ቃለ እግዚኣብሔር ኣብ ዘበተከ እምኔነ ኩሉ ማእሰረ ኃጣውኢነ በሕማማቲከ ማሕየዊት ወመድኃኒት ዘነፋሕከ ውስተ ገጸ አርዳኢከ ቅዱሳን ወላእካኒከ ንጹሓን ወትቤሎሙ ንሥኡ መንፈሰ ቅዱሰ ለእለ ኀደግሙ ኃጢአት ይትኀደግ ሎሙ ወለእለ ኢኀደግሙ ኃጢአት ኢይትኀደግ ሎሙ። አንተ እግዚኦ ይእዜኒ ጸጎከ ክህነተ ለላእካኒከ ንጹሓን እለ ይገብሩ ግብረ ክህነት ኩሎ ጊዜ በቤተ ክርስቲያንከ ቅድስት ከመ ይኅድጉ ኃጢአተ በዲነ ምድር ይእስሩ ወይፍትሑ ኩሎ ማእሰረ ዓመፃ። ወይእዜኒ ካዕበ ንሥእል ወነሐሥሥ እመ ይርሕቁ መፍቀሬ ሰብእ በእንተ እሉ አግብርቲከ አበውየ ወአኀውየ ወአኃትየ ወበእንቲአነ ገብርከ ድኩም ወበእንተ እለ አድነኑ አንስቲሆሙ ቅድመ ምሥዋዒከ ቅዱስ ጺሕ ለነ ፍኖተ ምሕረትከ። ብትክ ወምትር ኩሎ ማእሰረ ኃጣውኢነ ለእመ አበስነ ለከ እግዚኦ በአእምሮ አው ዘእንበለ አእምሮ አው በጽልሑት አው በእከየ ልብ አው በገቢር አው በተናግሮ አው በናእሰ ልብ እስመ አንተ ተአምር ድካሞ ለሰብእ። ኦ ኄር ወመፍቀሬ እጓለ እመሕያው ወእግዚአ ኩሉ ፍጥረት ጸግወነ ለነ እግዚኦ ስርየተ ኃጣውኢነ። ባርከነ ወቀድሰነ ወአግዕዘነ ወአንጽሐነ ወረስየነ ፍቱሓነ ወግዑዛነ ወለኩሎሙ ሕዝብከ ፍትሖሙ። እግዚኦ አዕርፍ ነፍሳተ ስዉኣት ነፍሳተ እቶም ኩሎም ብሓደጋ ዝሞቱ። ኦ ኄር እስመ አንተ እግዚእነ ወአምላክነ መድኃኒነ ኢየሱስ ክርስቶስ ወለከ ንፌኑ ስብሐተ ወክብረ ምስለ አቡከ ኄር ሰማያዊ ወመንፈስከ ቅዱስ ማሕየዊ ዘዕሩይ ምስሌከ ይእዜኒ ወዘልፈኒ ወለዓለመ ዓለም አሜን። እግዚእነ ወአምላክነ መድኃኒነ ኢየሱስ ክርስቶስ ሊቀ ካህናት ሰራዬ ኃጢአት ዘሰረየ በደሙ ኃጢአተ ይስረይ ለክሙ ኃጢአትክሙ ዘገበርክሙ እምኒ በአእምሮ አው በኢያእምሮ በዘኀለፈ ግባርክሙ ወዘይመጽእ ገብርክሙ። እግዚኦ መሐረነ ክርስቶስ በል 12 ጊዜ። በእንተ ማርያም መሐረነ ክርስቶስ በል 12 ጊዜ። ፈሊጥና ብድፍረት ከይፈለጥና ብስሕተት ካብ ዝሰራሕና ሓጢኣት እግዚኣብሔር ይፍታሓና ተኽልና። ሰላም እግዚኣብሔር ኣይፈለየና። ኣብ ዓዲ ጓናን ኣብ ዓድን ዘለና ከዓ እግዚኣብሔር ብጽቡቕ መዓልቲ ብሰላም ይኣኻኽበና። ጸጋ ጎይታና ኢየሱስ ክርስቶስ፣ ፍቕሪ እግዚኣብሔር ኣብ፣ ሕብረት መንፈስ ቅዱስ ምስ ኩልኻትኩም ይኹን። ሰይጣን ከይተጻልኣካትኩም፣ ዕንቅፋት ከይወቕዓኩም፣ ነናብ ኣባይትኩም ብሰላም የብጽሕኩም። ነቶም ነዚ ዝሃቡና ኾነ ንኻልእ ቦታ እግዚኣብሔር ህያቡ ኣየጓድለሎም፣ ንዓና ኸኣ ከምቲ ከምኦም ይሃበና። ኣሜን። ኣሕዋተይን ኣሓተይን፣ ካልእ እዚ ብኻልእ መገዲ ዝዛረቦ ንቐሺ ተኽለማርያም ከፋልጠኩም ኢለ እየ። ቀሺ ተኽለማርያም ክሸሞ ከለኹ፣ እቶም ዝነበርኩም ትዝክሩ፣ ኣብ ሓዊ እትወካ ኣለኹ፣ ትቕበል ኣለኳ ኢለ። ቀሺ ተኽለማርያም ንቤተ ክርስቲያን ንሃገርን እሙን እዩ። ግራዝማች ደርጊ ክገዝእ ከሎ ተኣሲሩ ነይሩ እዩ። ሎሚ ኸኣ ህዝቢ ኤርትራ በብኸተምኡ ከም መርዓዊ ኣቲኻለይ ዶ ክጽበየካ እናበለ ዝተቐበሎም ኣሕዋትና ኸኣ ኣሲሮሞ ነይሮም እዮም። ነገር ግን እግዚኣብሔር ንሰብ እንድሕር ሓልይዎ ምንም ዝጉዳእ ነገር የለን፣ ሓሊፍዎ መጺኡ እዩ። ንሕና ካልእ መንግስቲ ኣሎ ኣይበልና። እሳቶም መንግስቲ ግን ንሕና እንብሎም እንታይ እዩ? እቲ ህዝብናሲ እቲ መግዛእቲ ጸጊብዎ ፊቂዕ ስለ ዝበሎሲ ብፓርላማ ይንበር እሞ እቲ ህዝቢ ብፓርላማ ዝወፀ ሕጊ ምሳይ በልና እምበር ካልእ ይግዛእ ኣይበልናን። ጽቡቕ ኣይኮነን ንብሎ እዩ። ንብላ ዘለና ህዝቢ ስንቂ ዘቐበለ መገዲ ዝሓበረ ህዝቢ እዩ። ካልኦት እንተመፁ ኣይናህናን እዮም ነይሮም። እሞ ኢና ንብል። ስለዚ ቀሺ ተኽለ ማርያም እቶም ካህናት ከዓ ኣብዚ ናተይ ኣጻብዕተ እዮም ኩሎም። እዝነይ ኣይኮኑን። ንመን እዝኒ ክሰድድ? ኣጻብዕተ እዮም። ፈትኑ እሞ እቲ ኢድኩም ዕሙቕ እሞ ኣብልዎ፣ ንድሕሪ ተዓሚኹ ካልእ ክትሕዙ ይትኽእሉ። ኣጻብዕቲ ነቲ ኣካል ዝምግቡ እዮም። ስለዚ እቶም ኣቕሽቲ ሓደራኻትኩም ስምዕዎም ኢኹም። ታተ እናበልና ንኺድ። ብቶሎ ክንጎይ ንኽእለና። እቲ ናይ ጣልያን ምሳሌ ኣሎ። Chi cammina piano arriva lontano እዮም ዝብሉ። ቀስ ኢሉ ዝኸይድ ሰብ ርሑቕ ይበጽሕ እዩ። ስለዚ እቶም ኣቕሽቲ ዲያቆናት በብዓቕሞም በብኽእለቶም ክምህሩኹም እዮም። እወ፣ እቲ ትምህርቲ ቀስ እናበልና ኩሉ ክንበጽሖ ኢና። እታ ምሳሌ ዝበልክዎ፣ Chi cammina piano arriva lontano። ኣቦታትና ካብ ቀረባ ዝወደቐ ከይተሰበረ ተረፈ እዮም ዝብሉ። ሕጂ ክዛረበኩም ዝጸንሐ ንኣውሮፓ ዝገበርክዎ ኣነ ክመጽእ ኣይክእልን ኣይኮንኩን። ኣውሮፓ ሰተት ኢለ ክኣቱ ይኽእል፣ ግን ኣብቲ ዘለኹ ዕማም ክውዳእ ኮይኑ። ኣነ ክሽየም ከለኹ ንኤርትራ ኣይትሽሙኒ እየ ዝበልኩ ንፖፕ ሽኖዳ። ኤርትራ ነጻ ምስ ወጸት ባዕሎም ይምረጹ። እንተ ኢለሲ ኣይፈልጥ፣ ምስ ወጸት እየ ዝበልኩ። ኩሉ ሳዕ ከም ውዱእ፣ ከም ትወጽእ ተስፋ፣ ከመይ ኢላ ትመሓዳደር ኣይፈለጥኩን ነይረ። ሕጂ ኢና ዝፈለጥና። እሞ ሓደራኻትኩም፣ ላዕላይ ከም ፈርን ታሕታይ ከም ፈርን ኮይንና ንኺድ ሓቢርና። ሓደ ኢድ ኣየጣቕዕን ክብሉ ሰሚዕኩም ኣቦታትና። ክልተ ኢድ ግን የጣቕዕ እዩ። ስለዚ ሓደራኻትኩም ኣብዚ ንበሩ፣ ነጻ ምስ ወጸት ዓዲ ከይትጽለዉ። ብቐዳማይ ተዛሪበ፣ ብብዝሓት ኣስላም ነይሩ። እቲ ዝነበረ ሰብ ወይ ድማ ኣቱ ይንገርኩም ነይሮም ብብዝሓት መጺኦም ሰላም እናበሉኒ። ንምንታይ? እታ ሃገር ናይ ክልተ እያ፣ ኣብ እምነት ግን ነንበይንና ኢና። እምነት ነንበይንና ምዃን ከኣ ነቲ ዓዲ ጽቡቕ እዩ። ኣስላማይ ሓሙስ ድሕሪ ፍርቂ መዓልቲ፣ ዓርቢ ምሉእ መዓልቲ ይዓርፍ። ክስታናይ ቀዳም ድሕሪ ፍርቂ መዓልቲ፣ ሰንበት ምሉእ መዓልቲ ይዓርፍ። እንታይ ማለት እዩ? ነፈርትና ክበራ እየን። ባቡራትና ክኸዳ እየን። ኣውቶቡሳት እንተኾይኑ፣ መራኽብና ኩሉ ክፍታሕ እዩ። ግን ሕጊ እያ ተድልየና፣ እታ ሕጊ መንግስቲ እሞ፣ እዞም ደቀይ እዞም ኣሕዋተይ፣ ከፋልጠኩም ኢለ እየ። ቅድሚ ሕጂ እውን መጺኡ ነይሩ ምሳይ። ንምንታይ? ኣነ ክኸይድ ከለኹ ናብ ንሱ ዝኣልዮ ሃገር ከኣ ንዑ እናተመርኮስኩ እኸይድ። ሓር ኤርትራ ትምዕብል፣ ኤርትራ ትዓቢ፣ ኤርትራ ትህብትም፣ ሓቢርና እንተሰርሓና እያ። ኣውራጃ የለ፣ እንዳባ የለ፣ ኣስላምና ክርስትያንና ነታ ዓዲ ክንሰርሕ ኣለና። ኣብ ቤተክርስትያን ከኣ ዕሽር ተውጽኡ። ዕሽር ክወጽእ ከሎ ከኣ እታ ቤተክርስትያን ኦዲት ክነብራ እዩ። ከም ምእመናን ኢና ንገብር ኦዲት። ከምዚ ሕጂ እዚ ዝፈልጦ ዘይብሉ ብሽም ወዲ ቀሺ ክገይሽ ከሎ ቀዳማይ መዓርግ ኣብ ነፈርቲ ቀደስቲ ኣቕሽቲ ዘይረኸቡ፣ ኣብ ሆቴል ክኣቱ ከሎ ኸዓ ሓሙሽተ ኮኸብ ዝግበር ኣይነብርን እዩ። ንምንታይ? ሕጊ ስለ ዝነብር፣ ሕጊ ተመርኲስና ክንከይድ ስለ ዝኾንና ኢና። እቲ ጎረረይ እናሓደረ ሱቕ ስሕብ እናበለኒሲ፣ ሳብ ሓደ መዓልቲ እቲ ጎረሮ ክሳይ ዝኾነሉ መዓልቲ ይሓይሽ። ሕጂ ሰላም ኩኑ። ኣቤት ኣብዚ ኾንኩም ክሪኦኩም ከለኹስ፣ ዋይ፣ ክንደይ ትጽብቑ። ኣንታ ሱቕ ትብል፣ ደቂ ኤርትራ እታ ጽብቕቲ ዘይትጽብቑ ከመይ? ደቂ ኤርትራ ኩሎም ጽቡቓት እኮ ዘይትጽብቑ ከመይ? ሓደ መዓልቲ ዝበልኩዋ ከም ናይ ሰቆቃው ኤርምያስ ኣምጽኤ። እቶም ከም ወርቂ ዝምዘኑ ደቂ ኤርትራ፣ ንሱ ደቂ ጽዮን ኢሉ፣ እዞም 450 ባሕሪ ምስ ጠሓሉ ዝኾነ። ሕጂ ጽባሕ ቀዳም ኣብቲ ቅዳሴና ክንፈትሖም ኢና፣ ከምኡ ዝሰምዑና ኸኣ ሓዘን መብዝሕትኡ ኣብ ኣዴታትና ስለ ዝኾነ፣ እታ ኣደ ሓፍቲ ኣላ፣ እታ ሰበይቲ ኣላ፣ ምርዕዋት፣ እታ ጓል ኣላ፣ መብዝሕትኡ ስለ ዝኾነ እዩ። እሞ ደው ዝበልኩ ነቦ ቀሺ ተኽለማርያም ጥራሕ ከፋልጠኩም እየ። ንምንታይ? ደቁ ኣብጺሑ እዩ። እዚኦም ካልእ ገና ደቆም ጫጨት እዮም ዘለዉ። ሕጂ ደቆም ንክኾኑ ኢለ፣ ኣይ፣ ንሱ ግን ደቁ ኣብጺሑ እዩ። ዓብዮም እዮም እቶም ደቁ። ስለዚ ምሉእ ግዜኡ ኢና ንዓኻትኩም ሂቡኩም ዘሎ ከገልግል። ኣብ ርእሲኡ ኸኣ እቲ ኣዳላዊ ናይቲ ፍኖተ ብርሃን ዝበሃል መጽሔት እዩ። ንኡ ከይሓዘ ከሎ ንበይኑ ኣብ ጀርመን ኮይኑ፣ ንሱ ኸኣ ደቂ ኤርትራ ሪኢኹም የሕዝን ሕጂ። ንሕና ፋሕ ጨንገራሕ ኢልና ኣካቢ ስለ ዘይብልና፣ ግን እግዚኣብሔር ኣይገደፈናን። እተን ሃገራት ሕቑፍ ድቅፍ ኣቢለናና ኣለዋ እሞ፣ ሓደ መዓልቲ ክንከብ ኢና። ነዘን ሃገራት ግን ኣነ እንተለኹ ኩሉ ሳዕ ከዘክረኩም እየ። ኣነ ቀዲመኩም ላዕላይ እንተኸድኩ ግን ዘክርወን ኩሉ ሳዕ። ሒዘናና ዘለዋ ኩሉ ሳዕ ሓደራኹም። እቲ ዝገብራልና ዘለዋ ውዕለታ ሞስአን ንዘክር። ሞስአን ንዘክር ሓደራ። ሕጂ ሰላም እግዚኣብሔር ኣይፈለየና፣ እዞም ደቀይን እዞም ኣሕዋተይን፣ ኣያታት ዝብለኩም የሎ ኣይኮን። ዕድመስ ሎምስ እቲ ዝጸሓነ ይበጽሐ ይብል ቀዲመኩም ዘለኹ ማለት እዩ። ሰላም እግዚኣብሔር ኣይፈለየና። ብኻልእ ግዜ ግን ንብርክት ዝበለ መዓልቲ የግድን ኣውሮፓ ክመጽእ ኣለኒ። እንተረኣኽዎ እቲ ህዝቢ በዚሑ እዩ ዘሎ። እቶም ምስቶም ደቅኹም ክፋለጥ ኣለኒ። እቶም ቆልዑ ንኦኦም ኢና ንጎይ ዘለና። ንምንታይ? ገለ ገለ ሕምብርቶም ኣብ ዓድና ኣይተቐጸረን፣ መዳሕንቶም ኣይተቐበረን። ዓድና ዓድና ንብል ዘለና እንታይ መሲልኩም? መዳሕንትና ኣብ ዓድና ስለ ዝተቐብረ፣ ሕምብርትና ኣብኡ ስለ ዝተቖጸረ እኮ እዩ። እንተ ደኣ ንሕና ስቕ ኢልናዮም ግን እንታይ ክብሉና እዮም? Well, that is your problem እዮም ዝብሉና። እዚኣ ናትኩም ሽግር እያ፣ ንሕና ዓድና ኢና ዘለና ክብሉና ስለ ዝኽእሉ፣ ናይ ዓድና መገዲ ክነርእዮም ኣለና። ኣውራጃ ግን ኣብ ስራሕ ኣይውዕልን። ሓደ ህዝቢ ኢና፣ ኣጋኒኑ እኮ ኣይኮነን። እቲ እምነት እኮ ናብ ኤርትራ መጺኡ እምበሪ፣ ንሕና እቶም ኣመንቲ ኣይኮንናን። ንሕና እቶም ኣመንቲ ኣብኡ ኢና ጸኒሕና። እቲ እምነት ግን ቅደም ተኸተል መጺኡ። ቅድም ክርስትና መጺኡ፣ ደሓር ከኣ እስልምና መጺኡ። ማለት ኣይኮነን። ስለዚ ከይትጽለዉ፣ እቲ ባህልኹም ኣይትረስዑ። ንምንታይ፣ ሳዕስዕ እሞ እንታይ ዝበሃል ረሲዐዮ ደቀይ? ሳዕስዕ እሞ እንታይ ዝበሃል? ስራሕ ኣይትረስዕ። ኣብቲ ምስዕሳዕ ተፈቒዱሉ። እቲ ቀደም ሰለስተ ሻዕ ምዘርዎ ነይሮም። እንድሕሪ ጥዕም ኢሉ ሰለስተ ሰለስተ ይብሉ። ሎሚ ግን እቲ ሓደ ይወቅዕ፣ ኩሎም ይስዕስዑ ኮይኖም። ዘኹድድ የለ፣ ስምራ ዝገብር የለ። ዝኾነ ይኹን ግዲ የለን፣ ከከም ግዜ ንኸይድ። ፍልጠት እናሸመትኩም ኣብ ዓዲ እንግሊዝ ዝኣክል መጺእኩም። ብሪቲሽ ላይብራሪ እኮ መሳሊ ዘይብሉ ነገር እዩ ዘሎ፣ ብዙሕ እዩ ዘሎ፣ ብዙሕ ኣሎ። ካልእ እንተሰኣነ ብሃፀይ ቴዎድሮስ ዝመፀ 700 መፅሓፍ ኣሎ። በብግዜኡ ከዓ ዝኣክብዎ ኣሎ። እቶም ክእለት ዘለኩም ኣንብቡ፣ ተምሃሩ። ንሕና እኳ እናቐጨልና ንመሃር ዘለና፣ እንኳን ንስኻትኩም ኣብ ቀላይ ድሓር ከኣ ስንቂ ኣለኩም። እቲ መንግስቲ ዝሃበኩም እናመረቕኩም፣ ብባህልና ኩሉ ሳዕ እንኳን ዶ ክስታይስ ቡን ክሰተ ከሎ እኳ ኣቦታትና እዝግን ንጉስን ይሃብኩም እናበሉ እዮም እናመረቑ ነቲ ቡን ዝቕሎ ነይሩ። ሎሚ ሎሚ ግን ከም እትርእይዎ እንዳ ቡን በዚሑ፣ ወይ ከዓ እቲ ቡን ከዓ ቅልው ጥሑን ስለ ዝሽየጥ፣ ስቕ ኢሉ ጥራሕ ሰብ ናብታ መኪና እትው ኢሉ ንሳ ከይመቀለ እናቕሎ ከሎ ብምርቓ እዩ ነይሩ። ሕጂ ሰላም ኩኑ፣ ዘረባ እንተበዝሐ ስስ በሉ። ኣድጊ ብኣድጊ ዝጸዓነን ኣለኹ። እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ንኹልና ናብዚ ዕለት እዚ ኣብ መንጎና ኣቦና ተረኺቦም ነዚ ፕሮግራም እዚ ክነካይዶ ዝፈቐደ ናይ ሰራዊት ጎይታ እግዚኣብሔር ኣምላኽና ክብርን ምስጋናን ንዕኡ ይኹኖ። ነቦና ኸኣ እቶም ብወረ ጥራይ ትፈልጥዎም ዝነበርኩም ሎሚ ብኣካል ኣብ መንጎና ተረኺቦም ሃዋርያዊ ጉዕዞምን ኣብ ናይ ኤርትራ ቤተ ክርስቲያን ብዓብዪ ዝመርሕዎ ዘለዉ ነቲ ብቅዱስ እንጦንዮስ ዝምራሕ ዘሎ ዓቃቢ መንበር ኮይኖም ዝመርሕዎ ዘለዉ ኣብ ሃገርና እንኮ ንብሎም ዘለዉና ጳጳስ ንሶም ነቲ ሃዋርያዊ ዝመርሑ ዘለዉ እዮም። እግዚኣብሔር ናቶም ጸጋ ክሕድረልና ናቶም በረኸት ድማ ሎማዓንቲ ተኻፈልቲ ክንከውን ናይ እግዚኣብሔር ቅዱስ ፍቓዱ ይኹነልና። ነቦና ክብር ዝበለ ጨብጨብታን ጣቕዒትን። ካብዚ ቀጺልና እውን ኣብቲ ሃዋርያዊ ጉዕዞ ምስኦም ዝሰርሑ ዘለዉ ኣቦና ንእሽተይ ቃል ከመሓላልፉ እዮም። እቲ ግዜና እኳ ኣኺሉ እዩ። ንእሽተይ ቃል ግን ድምፂ ካብኦም ክንሰምዕ እሞ ክንፋኖ ኢና። ኮፍ ክንብል ንኽእል ኢና። ቅድሚ ሕጂ መጺአ ነይረ፣ በዚ ቤተ ክርስቲያን እዚ ሓሊፍና፣ ብብፁዕ ኣቦና ተኸቲለ መጺአ ነይረ፣ 2 ዓመት ገብር። ሎሚ ካልኣይ ግዜ እዚ ቤተ ክርስቲያን እዚ ዝኣትዎ ዘለኹ። ስለዚ ምናልባት ገለ ሰባትሲ ትዝክሩኒ ትኾኑ ኢኹም። ስለዚ ንኻልኣይ ግዜ ከምዚ ክንራኸብ ብምብቃዕና ንእግዚኣብሔር ክብሪ ምስጋናን ይኹኖ። እወ፣ ንሕና እዞም እትርእዩና ዘለኹም ምሳኻትኩም ኣሎና ማለት እዩ። ምኽንያቱ እቲ ደንበ ተዋህዶና ኣብ ክልተ ተመቒሉ ከም ዘሎ ኩላኻትኩም ትፈልጡ፣ ኩላና ንፈልጥ ኢና። እዚ ዝኾነሉ ምኽንያት ድማ ንሕና ነቲ ሃዋርያዊ ሰንሰለት ከይጠፍእ ኣብዚ መሰረት እዚ ጸኒዕና ደው ኢልና ዘለና ኢና። እዚ ሃዋርያዊ ሰንሰለት ዝበሃል እቲ ካብ መንበረ ማርቆስ ዝወርድ ሃዋርያዊ ሰንሰለት ክሳብ ኣቡነ እንጦንዮስ ዝበጽሐ፣ ኣቡነ እንጦንዮስ ኩላህና ከም ንፈልጦ ኣብ ትሕቲ ቀይዲ እዮም ዘለዉ። ስለዚ ኣብ ብፁዕ ኣቦና ነዚ መንበር እዚ፣ ነዚ ሕጋዊ መንበር፣ ነዚ ሃዋርያዊ መንበር ዓቃቢ ኮይኑ፣ እቲ ሓቀኛ እምነት ናይ ኦርቶዶክሳዊት እምነት ቤተክርስትያን ከይጠፍእ ብማለት ኣብዚ መሰረት እዚ ጸኒዖም ደው ኢሎም ኣለዉ። ንሕና እውን ኣብዚ መሰረት እዚ ምስኦም ንጓዓዝ ኣሎና። እንታይ እዩ ከምቲ ሃዋርያ ዮሃንስ ዝብሎ ኣብ ራእዩ፣ ኢትፍራህ ምንተኑ ዘሀለወከ ትሕምም፣ ኣይትፍራሕ ብዛዕባ እቲ ዝመጸካ መከራ። ብዛዕባ እቲ ዝመጸካ መከራ ኣይትፍራሕ እታ ጥቕሲ። እወ፣ ከቢድ ዋጋ ዘኽፍል እዩ፣ ቀሊል ነገር ኣይኮነን። ብዙሕ ብዙሕ ፈተናን ጸበባን ዘለዎ እዩ፣ ግን መሪጽናዮ ከም ዕላማ። ስለምንታይ? ኣብ ቅድሚ እግዚኣብሔር ክብሪ ዘለዎ፣ ዓስቢ ዘለዎ ዕላማ ምዃንና ስለ ዝፈለጥና፣ ምእንቲ እዚ ቅዱስ ዕላማ እዚ ክንብል ዝሓተተ ዋጋ ይሕተት፣ ኣብኡ ደው። ተዋህዶ ክንብል ስለ ዝመረጽና ኢና። ስለዚ ንስኻትኩም እውን ነዚ ዕላማ እዚ ተረዲእኹም ምሳና ደው ኢልኩም ብምህላውኩም ንሕጎስ። ብዝተረፈ ግን ኣብቲ ቅዱስ ኤፍሬም ኣብቲ ውዳሴ ማርያም እንታይ ይብል? ኣማን መነኑ ሰማዕት ጣዕማ ለዘዓለም ወከዐዉ ደሞሙ በእንተ እግዚኣብሔር ወተዐገሡ ሞተ መሪረ በእንተ መንግሥተ ሰማያት ይብል። እቶም ሰማዕታትሲ ህይወቶም መኒኖም ነዚ ዕላማ እዚ ምምራጾምሲ ክንደይ ኮን ተዓዲሎም እዮም ይብል። ስለዚ ኩላትና ንሕና ድማ ኣብዚ ደው ብምባልና ነዚ ዕላማ እዚ ብምስዓብና ዘይሕጎሱልና ብዙሓት ከም ዘለዉ ንፈልጥ ኢና። ግን እቶም ዝስዕሩ ናይ ጽባሕ ግን ንሕና ኢና። ንሕና ንስኻትኩም ኢና እቶም ንስዕር ዕዉታት ኮይንና ድማ ንወጽእ። ስለዚ ኣብዚ ዕላማ እዚ ምህላውና፣ ነዚ ዕላማ እዚ ምምራጽና ኩሉ ግዜ ክንሕጎስ ይግብኣና እዩ። ከምዚ ትሪእዎም ዘለኹም ኣቦና እግዚኣብሔር ሃቦም፣ ኣጽኒዕዎም፣ ብርታዐ እውን ሂብዎም፣ ነዚ ከቢድ ዝኾነ ሓላፍነት ተሰኪሞም ንዓታትና ንኹላትና ጽንዓት ኮይኖምና ዘለዉ፣ ሓበን ኮይኖምና ዘለዉ ንሶም እዮም። ንሕና ድማ ንዕኦም ንኽተል ኣሎና፣ ንስኻትኩም ድማ ምሳና ትጓዓዙ ኣለኹም። ስለዚ እቲ ኩላህና ንሕጎሰሉ ግዜ፣ ብዓወት ንወጽኣሉ ግዜ፣ ናይ ቤተክርስትያንና ክብሪ፣ ናይ ቤተክርስትያንና ነጻነት፣ ናይ ቤተክርስትያንና ቅድስና ተዓቂቡ ኣብቲ ብርሃን ዘለዎ ግዜ ንበጽሓሉ እዋን ርሑቕ ኣይኮነን። ስለዚ ፈተና ኩሉ ግዜ ክልተ ከም ትሓስብ ይገብረካ፣ ማንታ ሓሳብ ከም ዝህልወካ ይገብረካ። እምበርዶ ክንወጾ ኢና፣ እምበርዶ ክንክእሎ ኢና፣ እምበርዶ ክንበጽሖ ኢና የብለካ። እዚ እንታይ ማለት እዩ? ፈተና እዩ። ስንኻ ነኺስካ የለን። ንሕና ምስ እግዚኣብሔር ኣሎና፣ እግዚኣብሔር ምሳና ኣሎ። ምስ እግዚኣብሔር ክሳብ ዘሎና ድማ ዝኽእለና የለን። ኣይንሽነፍን ኢና፣ ኣይንወድቕን ኢና። ከምቲ ዮሃንስ ዝበሎ እዩ፣ ኢትፍራህ ምንተኑ ዘሀለወከ ትህምም። ብዛዕባ እቲ ዝኾነ ናይ ዓለም ፈተና ከይተሸነፍና፣ ከይፈራሕና፣ ከይተዳሃልና ንቕድሚት ጥራይ ኣብ መስቀል እንዳጠመትና ክንጓዓዝ ጥራይ ዘሎና። ብዛዕባ እዚ ኣብዚ ዓለም እዚ ዝመጽእ ፈተና ኣይንጨነቐሉ። ምኽንያቱ ናይ ሓጺር ግዜ ጥራይ እዩ። እቲ ንረኽቦ ዓስቢ ካብ እግዚኣብሔር ግን ዓቢ እዩ። ምእንቲ ቤተክርስትያን መስዋእቲ ክንከውን እንተ ደኣ በቒዕና ድማ ተዓዲልና ኢና። ስለዚ በዚ ክንሕጎስ ይግብኣና። በዚ ምኽንያት እዚ ዘሎና ግዜ ሓጺር እዩ። እታ ሓጻር ግዜ ንዓኻትኩም ከምዚ ደው ኢለ ቃል ሰላምታ ከስምዕ ዝፈቐደለይ የመስግን። እግዚኣብሔር ይሃበለይ። ጽን ኢልኩም ስለ ዝሰማዕኩምኒ የቐንየለይ። ከመይ ጸኒሕኩም? ኣሜን። ስም ልዑልን ህያውን ቅዱስን ዝኾነ እግዚኣብሔር ኣምላኽና ዝኸበረ ዝተመስገነን ይኹን። ዝኸበረ ዝተመስገነን ይኹን። ብቐዳምነት ንብፁዕ ኣቦና ኣቡነ መቃርስ እግዚኣብሔር ብሰላም ናብ ቦታ ዘምጸኣና ንኣምላኽ ክነመስግኖ ደስ ይብለና። ንዕኦም ዕድመን ጥዕናን ሂቡ ድማ ንነዊሕ እዋን ነዛ ቤተክርስትያን እዚኣ ከገልግሉ ብጸጋ ብጥበብ ብኹሉ ነገር ክድግፈልና ናይ ኣምላኽ ሰናይ ፍቓድ ይኹን። ብፁዕ ኣቦና ጀሚሮሞ ዘለዉ ጉዕዞ ብእስራኤል ኣቢሎም ስዊድን፣ ስዊዘርላንድ፣ ስዊድን፣ ድሕሪኡ ድማ ዓዲ እንግሊዝ፣ በዚ መገዲ እዚ ድማ ሎሚ ሓሙስ ኣብዚ ዓዲ ኣለዉ። ዝመጽእ ዘሎ ቀዳም ድማ ኣብ ቅድስት ማርያም ቤተክርስትያን ኣብ ለንደን ከገልግሉ እዮም። ናይ ኩልና ድማ ናይዚ ዕድመ እዚ ዕዱማት ኢና። ተኻፈልቲ ናይ ጸጋ እዚ ክንከውን እግዚኣብሔር ብጸግኡ ይደግፈና። ስለዚ ሓደራ ብጸሎትና ክንድግፎምን እግዚኣብሔር ነቲ ጀሚሮሞ ዘለዉ መንፈሳዊ ጉዕዞ ድማ ከበራትዖምን ክድግፎምን ክጽልዩሎም ሓደራ ክብል ደስ ይብለኒ። ጎኒ ጎኑ ኣቦና ቀሺ ተኽለማርያም ሊቀ ካህናት ሃገረ ስብከት ኤውሮጳ ኮይኖም ዘገልግሉ ዘለዉ ኣቦና እዮም። ምሳና ዘለዉ ንቕድሞም ክትላለዉ እዮም። ኣቦታትና ካህናትን ካልኦት ኣሕዋትናን ድማ እግዚኣብሔር እንኳዕ በዚ ከም ዝኣኻኸበና እግዚኣብሔር ምስ ኩልና ይኹን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ናብ ዘብጽሓና ክብሪ ምስጋና ንእግዚኣብሔር ኣምላኽና ይኹነልና። እምበኣር ስለቲ ሓጎስና፣ ስለቲ ኣቦና መጺኦም ዝባረኹና፣ ነዚ ጸጋ እዚ ረኺብና ተሪናውን ብርትዐን ሓይልን ምሳና እግዚኣብሔር ኮይኑ ክጓስየና፣ ነዚኣ ሓይልና ኩላህና ተሲእና ክንዝምር ቅዱስ ፍቓድ እግዚኣብሔር ኣምላኽና ይኹነልና። ሓቢርና ነዚኣ መዝሙር እዚኣ ብምዝማር፣ ብስም ኣብ፣ ብስም ወልድ፣ ብስም መንፈስ ቅዱስ፣ ብኣዴና ቅድስት ድንግል ማርያም ኣማላድነት፣ ብናይ ቅዱሳን ሕሩያት መላእክት ሰማዕታት ረዳእነት፣ ኣሚንና። በርቲዐ ጎይታይ እፈርሃ፣ ብርትዐ ሂቡኒ ክብርኻ፣ ብስምካ ድሒነ ብጸጋ፣ ክኣቱ በቒዐ ናብ ቤትካ። ጎይታይ ብፍቕርኻ ብርትዐ ሂቡኒ ክብርኻ፣ ብስምካ ድሒነ ብጸጋ፣ ክኣቱ በቒዐ ናብ ቤትካ። ሰላም ክትቃጸል መከራ ክትበዝሖ፣ ሸነናይ መድሓኒ ብበገና ገይረ ክውድስ ንዓኻ፣ ማይ ወንጭፈይ እምኒ ጉልበተይ ንስኻ፣ ንናይ ሳኦል ካባ ኣውጺኻ ሚዛነይ፣ ንጎልያድ ቀቲልካ ካብ ሞት ኣውጺኻኒ። ጎይታይ ብፍቕርኻ ብርትዐ ሂቡኒ ክብርኻ፣ ብስምካ ድሒነ ብጸጋ፣ ክኣቱ በቒዐ ናብ ቤትካ። ኣይፈልጠካን ኢለ ስምካ ምስ ከሓድኩ፣ እሞ ምስ ተጠምዐ ትዝ ኢሉኒ ማሉ፣ ንብዓት ስዒሩኒ በጊዐ ንዓኻ፣ ከም ዓቢ ክብርካ ጌርካኒ ውሉድካ። ጎይታይ ብፍቕርኻ ብርትዐ ሂቡኒ ክብርኻ፣ ብስምካ ድሒነ ብጸጋ፣ ክኣቱ በቒዐ ናብ ቤትካ። ኣይፈልጠካን ኢለ ስምካ ምስ ከሓድኩ፣ እሞ